ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ሰላም ዝኸበርኩም ሰማዕትና። ኣብ ናይ ሎሚ ትሕዝቶ መደብ ህንጸትን ምዕባለን ቅድሚ ምስጋረይ እትፈልጥዎን እተተግብርዎን ግን ከኣ ምዝኽኻር ዘድሊ ሓሳባት ከካፍለኩም። ካብ ሕማም ለበዳ ኮሮና ቫይረስ ንጠንቀቕ። ከመይሲ ጥንቃቐ ዋሕስ ድሕነት እያ። ንነፍስናን ስድራ ቤትናን ንሓሉ፣ ሓላፍነታውያን ንኹን። ንፋቐር፣ ንድሕነትና ግን ንፈናተት፣ ርሕቀትና ንሓሉ። ቦታ ስራሕናን ገዛናን እኹል ብርሃን ጸሓይ ከም ዝረክብ ንግበር። ወርትግ ኣእዳውና ብማይን ሳሙናን ንተሓጸብ። ኣእዳውና ከይተሓጸብና ኣፍና፣ ኣፍንጫና፣ ኣዒንትና ኣይንሓዝ። እሞ ኣብ ናይ ሎሚ መደብ ህንጸትን ምዕባለን ትሕዝቶና ንንጥፈታት ስራሕ ማእከል ጥዕና ታማራት ክንከታተል ኢና። ክትከታተሉና ብኽብሪ ንዕድም። ምምሕዳር ከባቢ ታማራት ሓንቲ ኣብ ንኡስ ዞባ ፎርት ሳዋ እትርከብ ምምሕዳር ከባቢ እያ። ህዝባ 95 ሚእታዊት ብመጓሰ ዝመሓደር ኮይኑ፣ 5 ሚእታዊት ድማ ብሕርሻ ዝናበር እዩ። ምምሕዳር ከባቢ ታማራት ኣብ ሰጣሕ ጎልጎል ዝተመስረተት ኮይና፣ ዝተፈላለዩ ወሃብቲ ማሕበራዊ ኣገልግሎታት ይርከብዋ። ልዕሊ ኩሉ ግን ካብ ፎርት ሳዋ ናብ ኣዲባራ ዝሓልፍ ብኩባንያ ህንጻ ዓዲ ሃሎ ዝህነጽ ዘሎ ዘመናዊ ናይ ሓመድ ጽርግያ ንናይ መጻኢ ተስፋ ዘለምልም እዩ ተባሂሉ ተስፋ ተነጊሩሉ ኣሎ። ብዛዕባ ትካል ጥዕና ታማራት ብዝርዝር መብርሂ ንምርካብ ምስ ነርስ ረዘነ መኮንን ዝተገብረ ቃለ መጠይቕ ኣሎ፣ ተኸታተሉ። ሕራይ ሓላፊ መደበር ጥዕና ታማራት ነርስ ረዘነ መኮንን፣ ብቐዳምነት ብስም ሰማዕቲ ድምፂ ሓፋሽ ነዚ ቃለ መሕትት እዚ ክትህበኒ ፍቓደኛ ብምዃንካ ካብ ልቢ የመስግን። ነርስ ረዘነ፣ እስኪ ብዛዕባ እዛ መደበር ጥዕና ታማራት፣ ድሕረ ባይታኣ፣ ኣቃውማኣ፣ ኣብ ዘላቶ ደረጃ፣ ትህቦ ኣገልግሎት ካበይ ካበይ ከም ዝመጽእ፣ እዚ ከባቢታት ማለተይሲ ካበይ ካበይ ከም ዝመጽእ ኣገልግሎት ዝህቡ፣ ሓፈሻዊ እስኪ ብዛዕባ እዛ መደበር ጥዕና ግለጸለይ። ሓራይ፣ ድሕረ ባይታ ናይዛ መደበር ጥዕና ታማራት ካብ 1995 እያ ተደኲና። እትህቦ ኣገልግሎት ከኣ ኣብዚ ከባቢ ክልተ ምምሕዳር ከባቢታት ኣለዋ። ብጠቕላላ ሸውዓተ ዓድታት ከኣ ኣለዋ ማለት እዩ፣ ኣብተን ውሽጢ ክልተ ምምሕዳር። ኣብ ርእሲ እዙይ ንድመን ዝበሃል፣ ዓዋድ ዝበሃል ኣብዚ ከባቢ ናይ ሱዳን ዘለዎ ከማን ኣባና እዮም ዝግልገሉ ማለት እዩ። እዚ ከባቢና ከባቢ ሽንግርቢት ገለ ዝበሃል ናይ በዓል ግርማይካ ናብዚ ስለ ዝቐርቦም ኣብዚኦም ብሉማት ዝጥቀሙ ወይ ዝግልገሉ። እቲ ትህቦ ኣገልግሎት ከኣ ቀዳምነት ክትትል ቅድሚ ሕርስን ድሕሪ ሕርስን፣ ክትትል ዕቤት ህጻናት፣ ከምኡውን ክታበት፣ ሓፈሻዊ ሕሙማት እውን መዓልታዊ እንዳመጹ ይረኣዩ ማለት እዩ። ነርስ ረዘነ መኮነን፣ ኣብዚ ከባቢ ገኒኖም ዝረኣዩ ሕማማት ወይ እውን ንዓኻትኩም መዓልታዊ ዘጋጥሙኹም ሕማማት፣ ነዚ ኣብዚ ከባቢ ዘሎ ሕብረተሰብ ዘጥቅዑ ሕማማት እንታይ እንታይ እዮም? ብዙሕ እኳ ሓደገኛ ሕማማት ኣለዉ ክንብል ኣይንኽእል ኢና። እዚ ቅልል ቅልል ዝበለ ከም በዓል ጉንፋዕ፣ ምስዚ ሕጂ ናይ ዛሕሊ ዘሎ እዋናት ብብዝሒ ዝረአ ጉንፋዕ እዩ። ኣብ ርእሲኡ እውን ከምዚ ማያዊ ውፅኣት ገለ ሓደ ሓደ ስሕት ስሕት ኢሉ ይረኣይ እዩ። ደብ ከም ምዃኑ መጠን ከኣ እቲ ህዝቢ ኣታዊ ወፃኢ ስለ ዝኾነ ንከታተሎ ኢና ብዕቱብ። መዓልታዊ ዘሎ ፍሉይ ትርእዮታት ንሕብር ኢና። ብዝኾነ ግን ንዓና ደስግእ ዝበሃል ሕማማት ኣብዚ ከባቢ ብዙሕ ኣይረአን እዩ። እዚ ጉንፋዕ ገለ ምስ ዛሕሊ ተኣሳሰረ ተዘይኮይኑ ብዙሕ ዘሰክፍ የብልናን። ነርስ ረዘነ፣ ሕጂ ኣብ ዶብ እንዲና ዘለና። ካብዚኣ ናብዚኣ እቶም ሕብረተሰብ ሱዳን ናብዚ ናብ ታማራት መጺኦም እዮም ዝፍወሱ ወይ እውን ሕክምናዊ ኣገልግሎት ዝሓቱ። እቲ ምኽንያት እንታይ ይመስለካ? እቲ ምኽንያት ሓደ እቲ ኣብዛ ዓዲ ንህቦ ኣገልግሎት ዳርጋ ብነጻ እዩ ተበልካ ምግናን ኣይኮነን። ብነጻ ኸኣ እዩ ናይ ብሓቂ ክትሪኦ ከለኻ ኣብቲ ባይታ። ምስቲ ናይ ሱዳን ዝርእይዎ ሕጂ ቀደም ካብዚ ንሱዳን እዩ ዝኸይድ ነይሩ ሰብ። ሕጂ ግን ብኣንጻሩ ክትሪኦ ከለኻ ናብዚ እዩ ዝመጽእ ዘሎ። ምኽንያቱም ሓደ ምስቲ ዋላ እቲ ዝጥቀምሉ እውን ምናልባት በቲ ዓይነት ገለ ይኸውን እምነት ኣብዚ ስለ ዘለዎም ሕጂ ብጣዕሚ እቲ ናይዚ ዝወስድዎ መድሃኒት ይሕግዘና እዩ ዝብሉ። እምበኣር ብደረጃና ሕጂ እቲ ትሕት ዝበለ እንዲ ዝኸውን እዚ ካብኡ መጺኦም ግን ኣብዚ ሓዊና እዮም ዝብሉ። ብኸምኡ መሰረት ከኣ ኣብዚ ቀጻሊ ዝመጸና ጻዕቂ ኣለና ኣብዚ ክስታይ ማለት እዩ። ሕጂ ነርስ ረዘነ፣ እዚኦም ዘይሓሰብኩሞም እዮም። ንስኻትኩም ነዚ ከባቢ ዘሎ፣ ኣብዚ ከባቢ ዶብ ዘሎ ኤርትራዊ ሕብረተሰብ ከተገልግሉ እዩ እቲ ቀንዲ ዕላማኹም። ግን ካብኡ መጺኦም ከኣኒ ተጠቀምቲ ካብ ኮኑ ምናልባት ሕጽረታት ኣለኩም ዶ? ኣብ ዝኾነ ይኹን ነገር ዋሕዲ ወይ ሕጽረት ይረኣየኩም ዶ? የጋጥመኩም ዶ? ሕጽረት ኣየጋጥመናን እዩ። ዋላ እንተጋጥመና እውን ንልዕሌና ዘሎ ከምዚ ከምዚ ምስ በልናዮም ብኸምኡ እናገበርና ስለ ዝፈትሑልና ጸገም ዝበሃል ንዓና ዘብልስ የብልናን ማለት እዩ። ብመጠኑስ ኣለና፣ በቲ ዓቕምና ንሕዞ ኣለና። እንተጎዲልና ገለ ኸኣ ምስ ልዕሌና ተማኺርና ብስሉጥ እዮም ዝቐርቡልና ማለት እዩ። ዝኾነ ጸገም የብልናን። ነርስ ረዘነ፣ ከምቲ ዝበልካዮ ክትትል ቅድሚ ሕርስን ድሕሪ ሕርስን ኣገልግሎት ከም ትህቡ እዩ። እዚ ከባቢ እዚ ኸኣ ካብቲ ናይ መጨረሻ ርሑቕ ገጠር ተባሂሉ ኣብ ዶብ ሱዳን ዝርከብ ህዝቢ እንድዩ። ሕጂ ምናልባት እውን ባህላዊ ይኹን ዋላ ገለ ጸቕጥታት ክህሉ ይኽእል እዩ። እዘን ክትትል ሕርስን ጥንስን ዝገብራ ብነጻ ዶ ይመጻኹምስ ወይ ንዕኡ ንምውጋድ ነቲ ዘሎ ጸቕጢ ተካይድዎ ጻዕሪ እንታይ እዩ? ንሕና ሓይልና ካብ ሓሚምካ ሕክምና ተኸላኺልካ ጥዕና ስለ ዝብል ብጎስጓስ ኢና ነዘውትር። ንሕና ሕጂ ገዛ ገዛ እንዳኸድና ከም ኣጋጣሚ ንሕና ዕድለኛታት ኢና፣ ኣምቡላንስ ኣለሃና። ኣምቡላንስ ብምህላውና ከይድና ጎስጓስ ንገብር። ሰበይቲ ዘይትኽእል ተኾይና እውን ከይድና ነምጻ። ከምኡታት እንዳገበርና ዳስ እውን ኣብዚ ከባቢ ገዛና መጸበይ ኢልና ሰሪሕና ኣለና። ከምኡታት ሓገዝ እንዳገበርና ኣብኡ እውን ፋፋ ገለ ስለ ንበን ዋላ ሓንቲ ኣፍልጦ እንሳተን ጽቡቕ እዩ። ቁሩብ ኣብቲ ናይ ብሄረ ሕዳርብ ሕጂ ጽግም ይብለና። እቲ ባህላዊ ናይ ቀደም ዝነበረ ክስታይ ኣብ ገዛ ብምሕራስ ገለ ብምሕራስ ዝብላ እሞ ብመጠኑ ሕጂ ዳርጋ ፍርቂ ኣፍልጦ ናይቲ ክስታይ ስለ ዝረኸበ ርዱእ እዩ ማለት እዩ። ንኽመጻስ ተረዲእወን እዩ። ኣብዚ ሕጂ ዝተፈላለየ ብሄር እዩ ዘሎ። ብሄረ ትግረ ኣሎ፣ ብዳውየት ኣሎ፣ ካልእ ካልእ ሕብረተሰባት እውን ኣለዉ። ምናልባት እቲ ኣብ ኣደን ህፃንን ዝወርድ ጸገም ሽግር ተረዲአን ልዕሊ ኩሉ ከዓ ሰብኡተን ክነቕሑ ኣለወን። ምክንያቱ ሓኪምሲ ንድሕነታ ዳ እዩ ዝሰርሕ፣ ንድሕነታ ዳ እዩ ሰብነታ ዝምርምር እምበር ንኻልእ ኣይኮነን። ስለዚ ብዝያዳ እቲ ጎስጓስ ኣብ ደቂ ተባዕትዮ መድለየ ባህላይ እንደ ኣብዚ ጉዳይ እዚ ኣተኪርኩም ትገብርዎ እንታይ ኣሎ? ንሕና ኣብ ዝኾነ ከም ኣጋጣሚታት ኣኼባ ገለብ ዝገበርናሉ ምስ ምሕዳር ኮይንና ልክዕ ንጉስጉስ ኢና። ክገርመካ ካብቲ ካልእ ቅስያት ከማን እዞም ብሄረ ብዳዊት ብሄረ ትግሬ ሒዞሞን እዮም ዝመፁ ናብቲ ሕክምና። ከም ልምዲ ናሃቶም በይነን ኣይሰድዎን እዮም። ብኣርቢ ገይሮም ኣሰኪሞም መስድዎን ኣብኡ ከዓ ምስኣቶም ኣኪብና ሄልዝ ኤዱኬሽን ዝንብሎ እዚ ጎስጓስ ንነግሮም ኢና። ብሓፈሽኡ በስ ተረዲእዎም እዩ። ኣብቲ ክታበት እንድሕር መፂኻ እውን እቲ ተወልደ ቆልዓ ኣብዚ እንደገና ኬድካ ብምብፃሕ ኣብቲ ዘይብፃሕ ቦታታት እንዳኸድና መኪና እንዳገበርና ከማን ንኸትቦም ኢና። ብዙሕ ክሳያት የለን። ሎሚ ደሞ ከ ምሳቶም ሕጂ ሎምስ ብዛዕባ ናይ ጥቕሚ ናይ ሕክምናስ ደይፈልጥ የለን ክንብል ንኽእል ማለት እዩ። ነርስ ረዘነ፣ መንግስቲ መድሃኒት ቀሪቡ፣ ትካል ጥዕና ከፊቱ፣ ሰብ ሞያ ሕክምና መዲቡ ኣገልግሎት ይህብ ኣሎ። ኣብቲ ኣገልግሎት ሕርስን ጥንስን ከዓኒ መጸበይ ነፍሰ ጾራት ዳስ ሰሪሕና ኣለና ኢልካ ንሞኒ መጸበይ ጥራይ እኹል ስለ ዘይኮነሲ ነቲ ዕሸል ወይ ነታ ኣደ ዘድሊ መኣዛዊ መግቢ ካበይ ኣትረኽቦ? መንግስቲ ድዩ ዝቐርበሎም በዚ ወይሲ እቲ ሕብረተሰብ ገለ ናቱ ኣስተዋፅኦ ኣለዎ? መንግስቲ ከምቲ ዝበልኩኻ ሎሚ እዚ ፋፋ ዝበሃል፣ እዚ ፕላምፕኔት ዝበሃል ካብ መኣዛዊ ምግቢ ዘለዎ ቀሪብልና እዩ ኣለና፣ ኣቋሪፅና ኣይፈልጥን እዩ። ኣብ ርእሲ ግን ንሕና እንታይ ኢና ንገብር? ካብታ ገዛኻ ደላ ጎስጓስ ንገብር ኢና። ካብ እንቋቑሖ እንድሕር ኣልያ እታ ዝነኣሰት ብግቡእ እንድሕር ተጠቒምሃላ፣ ከምዚ ጥረታት፣ ፍረታት እንድሕር ኣልዩ ኣብቲ ገዛ ዘለዎ መኣዛዊ ክስታያት ወይን ኣስተምህሮ ንህብ ኢና። ንሱ እንድሕር ተጠቒመናሉ ብግቡእስ ካብቲ ድመፅእ ዘሎ ከም በዓል ፋፋ ገለ ካብኡ ዘይፍለ ምዃኑ እውን ንሕብር ኢና። ብዝተኻእለ መጠን ከዓ እሱ ጥቀሙሉ እዮም ማለት እዩ። እዚ ሕብረተሰብ እዚ፣ እዚ ከባቢ እዚ ምናልባት ብንግዲ ቁሩብ ዝንቀሳቐስ ክህሉ ይኽእል እንዲ፣ መብዛሕትኡ ግን ሰብ ክሳጉሞ መነባብሮ ዝሕልፍ ደድሕሪ ዕለበግዕ ዝኸይድ እዩ። ሕጂ እቲ ሕክምናዊ መስርሕ ብግቡእ ከይክተል ጸገም ይፈጥር እዩ፣ ደድሕሪ ዕለበግዕ ክትከይድ ተኾይንካ። ኣብዚ ጉዳይ እዚ ቁሩብ ኣብቲ ስራሕኩም ዕንቅፋት ተፈጥረልኩም ዶ? እሱ ሕጂ ከም ዝበልካዮ ሓቅኻ እንዲ ፋሕ ዝበለ እዩ ብፍሕራይ፣ ብፍላይ እዞም ብሄረ ብዳውየት፣ ንሳቶም ብዝበለፀ ፋሕፋሕ ዝበሉ እዮም ፈቐዶ ጎቦታት። ሕጂ ንሕና ከም ዝበልና እቲ ኣገልግሎት ንህቦ ከምዚ ኣውትሪች ንበሃል ኣለና፣ እንዳኸድና ጎስጓሳት ንገብር ኢና። ሕጂ ግን ምስቲ ብምምሕዳር ዝተተሓዘ መደብ እንታይ ኣሎ? ምጥርናፍ ዝበሃል ኣሎ። እንድሕር ተጠርኒፍካ ኩሉ እቲ ኣገልግሎት ክትረክብ ትኽእል ኢኻ። ማይ ድዩ፣ ጥዕና ድዩ፣ ቤት ትምህርቲ ድዩ? ሕጂ ኣብዚ እቲ ምምሕዳር ዝፀቕጠሉ ንሕና እውን ከምኡ ኢልና ንጉስጉሰሉ፣ ከምኡ እንድሕር ኣልዩ ብጥርኑፍ ክፀንሑ ክእሉ እዮም፣ ክጥቀሙ ከዓ ክእሉ እዮም ማለት እዩ። ስለዚ እታ ሓፈሻዊ ዜርካ ዜርካ እታ ምጥርናፍ እንድሕር ሃልያ ክንረኽቦም ንኽእልና ማለት እዩ። ሕራይ ሓደ ትካል ጥዕና፣ ካብ መሰረታዊ ካብ ዘድልይዎ ነገራት ጉዳይ ናይ ኤሌክትሪክ እዩ ወይ ናይ ፀዓት እዩ። ኣብዚ ከዓኒ ፀዓት ዝበሃል ነገር የለን፣ ኣይተኣታተወን። ትካል ጥዕና ከዓኒ ንትሕዞ መድሃኒት ንዓኻትኩም እውን መዓልታዊ ምንቅስቃሳትኩም ብርሃን ወይ ከዓ መብራህቲ የድሊ እሞ ሶላር ዝበሃል ድዩ ትጥቀሙ ዘለኹም? ሶላር ካልእ ኣታሽሙ ኣገባብ ኣለኩም? እወ፣ ንሕና ንጥቀሞ እዚ ፀሓያዊ ፀዓት እዩ። ነቲ ፍሪጅ ዝበልካዮ እንድሕር ኮይኑ መብዛሕትኡ እቲ ፍሪጅ ኣብ ትሕቲ 8 ዲግሪ ሴንቲግሬድ ኣብ በረድ እዩ ክቕመጥ ዝኽእል። ነዚ ናይ ገዛ ርእሱ በይኑ ዝኸኣለ ናቱ ፍሪጅ ወይ ከዓ ናቱ ሶላር ሲስተም ኣለዎ። ኣብቲ ናይ መብራህቲ እንድሕር ኮይኑ ሶላር ኣለና። ከምኡ ንዕና እውን ከምቲ ዶብ ስለ ዝኾነ መዘናግዒ ዝኾኑ እውን ቴሌቭዥን ኣለና። ነጀን ነጀን ክንብል ኢልና በቲ ናይ ፀዓታዊ ክስታያስ እኹል እዩ ዘለና፣ ሶላር ኣለና ማለት እዩ። ካልእ እዚ ኣብ ከባቢኹም ዘሎ ህዝቢ ብፍላይ እዛ ታማራት ናይ ብሓቂ ከምዚ ዝዕዘቦ ዘለኹ ገለገለ ጓሓፋት ዝተቓጸለ ዕዘብ ኣለኹ። ገለገለ ንኣብነት ጥዕኑን ጥዕና ከባቢ ክሕሎሲ ናይ ግድን ዓይኒ ምድሪ ክጥቀም ኣለዎ። ዓይኒ ምድሪ ተዘይኮነ ኣብ ፈቐዱ ደገ እዩ ቀልቀሉ ክወፅእ እሞ ኣብዚ ምምስራት ዓይኒ ምድሪ ልክዕ ኣብ ዞባታት ኤርትራ ዳርጋ መብዛሕትኡ እዚ ጉዳይ እዚ ይካየድ ኣሎ እሞ ኣብዚ ኸ ከመይ እዩ? ኣብዚ ካብተን ድበልኳ ሕጂ ኣብዚ ምምሕዳር ኣዲባራ ንሕና ተጠቃሚት እያ። ሓንቲ ምምሕዳር ነብሳ ዝኸኣለት ዓዲ እያ። ብጣዕሚ ብዘገርም ካብ ዝሓለፈ ክስታያት ከማን ከም ኣብነት ኮይና ኣመሪቓ ኣብ 2017 ኣዊጃ። ኩሉ ሰብ ተጠቃሚ ናይቲ ሽቓቕ እዩ ማለት እዩ። ኣብዚ ከባቢ ከዓ ኣብዛ ናይ ታማራት ትበሃል ከዓ ሽዱሽተ ዓድታት ኣለዋ። ምስቲ ኣቀማምጣ ጎቦን ገለ እንተረኣይ እተን ኣርባዕተ ዓድታት ንሽቓቕ ንኽብላ ጎስጓስ ተዋሂብወን። ሕጂ ፍርቂ ፍርቂ ኣጋጣሚ ሕጂ ግዜ ይህልወካ ይኸውን እምበር ፍርቂ እዛ ዓዲ ክንእውጅ ኢና ንብል ዘለና። ሕጂ ብዚ ወርሒ 3 ወርሒ 4 ፍሒርና ገሊኡ መንደቕ ገሊኡ ከዓ ገለ ዝተረፎ ገለመታ ተሪፉ ስለ ዘሎ እዚ እውን ብሰፊሑ ተታሒዝና ኣለና ማለት እዩ። ኣብዚ ወርሒ 4 ንእውጅ ኢና ጠቕላላ ተጠቃሚ ሽቓቕ ክኸውን እዩ ማለት እዩ፣ ወይ ከዓ ተጠቃሚ ዓይኒ ምድሪ ክኸውን እዩ እዚ ህዝቢ ማለት እዩ። ሕራይ ነርስ ረዘነ መኮነን፣ ኣብ መወዳእታ ንስኻትኩም ካብቲ ማእከል ናይ ንኡስ ዞባ ርሒቕኩም ኢኹም ዘለኹም፣ ኣብ ከባቢ ዶብ ኢኹም ትርከቡ ዘለኹም። እሞ ከምቲ ዝድለ ክመላልኩም ዘይክእል ይኸውን፣ ግን ኣብዚ ኣጋጣሚ እዚ ትብሎ መልእኽቲ ወይ ተመሓላልፎ መልእኽቲ እንታይ ኣሎ? ንኹሉ ዝምልከት ማለት እየ። ሕጂ ብሓፈሽኡ ቅድሚ ሕጂ እዩ ነይሩ እቲ ጸገም። ሕጂ ብፍላይ ከም ዝረኣኻዮ ቀደም ብግርማይካ ጌርና ተጣዊና ናብዚ ማእከል ዞባና ንፎርቶ ንክትኸይድ ናይ 85 ዋላ 79 ከባቢ ኪሎ ሜተር ንኸይድ ነርና። ሕጂ ከም ኣጋጣሚ ብሕጂ ሽግር ዘሎ ኣይመስለንን እዩ። ናይ 34 ኪሎ ሜተር ንጎ ከይድና ዘድልየና ጠለብ ከነምጽእ ንኽእል። ሓዳስ መንገዲ ካብዚ ፎርቶ ንታማራት ቆሪጻ በዚ ዓውሖ ዝበሃል ዓዲ መጺእና ኣሎ። ዝኾነ ዝጎድለና ነገር መሳለጥያ እውን ክንጠልብ ንኽእል ኢና። ንተሰነ ቁሩብ ርሕቕ ይብለና ነይሩ። ሕጂ ዋላ ሓንቲ ጸገም የለን። ሕጂ ግን በዚ ስለ ዝመጸና ሓጺር እዩ። ዘድለየና ክሳያትስ ከነብል ንኽእል ኢና። ሓንቲ ግን ንሕና ኣብዚ ከባቢ ጸገም ዘለና ማይ፣ ማይ ብጣዕሚ፣ ማይ ከይሓዝካ ዝኾነ ነገር እዚ ክግበር ክትብል ኣይትኽእልን ኢኻ። ንሕክምና እንድሕር ክትሰርሕ ትኾንካ፣ ሕርሲ ከተብል እንድሕር ኮንካ፣ ብዘይ ማይ ዝኸውን ነገር የለን። ማይ ህይወት እዩ። ማይ ግን ኣብዚ ዓዲ ልዕሊ ዓመት ካብ ክስታይ ኢና ንሰቲ። ካብቲ ዓንተወይ ሓደ ሓደ ማይ ኣውጻእ ዝበልኩኻ ጠንቂ ናይቲ ዘይውሕስ ማይ ብምስታይ ማለት እዩ። ሕጂ እታ ዒላ ተባላሻ ዶ ገለ እንዳበለ ብዙሕ ጥርኑፍ ዝኾነ ክስታይ የብላን፣ ምሕደራ ብዙሕ የብላን፣ ተተባላሻ እውን ቀልጢፋ ኣይትዕረን። ሕጂ እውን ኣብዚ ቁሩብ ግዜ ሶላር ትሰርሕ ተኺሎምልና ከይዶም ክልተ መዓልቲ ምስ ሰርሐት ተባላሻ ኣላ። ሕጂ እቲ ቀዳማይ ንሕና ቆላሕታ ንገብሮ ማይ እዩ። ማይ ከይሓዝካ ዝግበር ነገር ስለ ዘየለ እታ ማይ ክፍትሓልና። ካልእ ግን ብመጠኑ ተፈቲሕልና እዩ። ከም ዝበልኩኻ መንገዲ ሓጺር እዩ። ሕጂ መንግስትና ከዓ ሓራት ገለ ተመዲብልና ምስቲ ክስታይ ከዓ በዚ ሓጺር ንፎርቶ ንቁርደት ንዝኾነ እቲ መንገዲ ሓጺር ይኾነልና፣ ጸገም ኣይክህልወናን እዩ ዝብል እምነት እዩ ዘለና። ሕራይ ነርስ ረዘነ መኮነን ብሽም ሰማዕቲ ድምፂ ሓፋሽ ካብ ልቢ የመስግን። የቐንየለይ፣ ክብረት ይሃበለይ። ኣነ እውን የቐንየለይ። ዝኸበርኩም ሰማዕትና፣ ናይ ሎሚ መደበይ ቅድሚ ምዝዛመይ ደጊመ ዝብሎ ኣለኒ። ውሕጅ ከይመጸ መንገዲ ውሕጅ ጽረግ ዝብል መሬት ዘይወድቕ ምስላ ኣሎና። ውሕጅ እንተመጺኡ ፈሊጥካ ክትውሰድ እንተዘይደሊኻ፣ እቲ ውሕጅ ክሳብ ዝጎድል ተጸቢኻ ምሕላፍ ይከኣል እዩ። ግራትካ ብውሕጅ ከይውሰድ፣ ናብ ቀጽሪ ገዛኻ ውሕጅ ከይኣቱ ኣቐዲምካ ብእተካይዶ ስራሕ እዩ ክዕገት ዝከኣል። እዚ መጺኡና ዘሎ ሰራም ሕማም ለበዳ ኮሮና ቫይረስ ከ ብምንታይ ከም እንከላኸሎ ትፈልጡ ዶ? ካብ ሓሚምካ ሕክምና ተኸላኺልካ ጥዕና እዩ። ህዝቢ ዓለም መዓልቲ መዓልቲ ይረግፍ ኣሎ። ህዝቢ ሕቡራት መንግስታት ኣሜሪካ፣ ህዝቢ ብራዚል፣ ህዝቢ ደቡብ ኣፍሪቃን ካልኦት ዓለማትን፣ ልዕሊ ኩሉ ድማ ህዝቢ ጎረባብትና በዚ ኣርእስቲ እዚ መዓልታዊ ዜና ይኾኑ ኣለዉ። እሞ ኣብዛ ዓለም ብለበዳ ኮቪድ-19 ትሕመሰሉ ዘላ ግዜ፣ ኣብዚ ተራእዩን ተሰሚዑን ዘይፈልጥ መቕዘፍቲ ደቂ ሰባት ተኸሲትሉ ዘሎ እዋን፣ ንሕና ኤርትራውያን ብዘለና ንቑሕ ተሳትፎን ድልውነትን ኣይከኣልን ዝበሃል የለን እሞ፣ ልክዕ ከምቲ ንሓሙሽተ ኣዋርሕ ፖሊስን ጸጥታን ኣኽበርቲ ሕግን ከይተጸበና፣ ንመምርሕታት መንግስትን ሚኒስትሪ ጥዕናን ተኸቲልና ከነካይዶ ዝጸናሕና፣ ሕጂ እውን ለበዳ ኮሮና ቫይረስ ንምክልኻል ንዝወጸ መምርሕታት ክንትግብር ንሕተት ኣሎና። ንጠንቀቕ፣ ንጠንቀቕ፣ ደሓር ከይንጠዓስ። ወደሓንኩም። ናይ ሎሚ መደበይ በዚ ፈጺመ ኣለኹ። ዝመጽእ ሰሙን ኣብ መደብ ህንጸትን ምዕባለን ብኻልእ ኣርእስቲ ክሳብ ንራኸብ፣ ደሓን ቀንዩ። ኣብ መወዳእታ ተሪፍና ዘሎ መደብኩም መደብ ብሂል ቀዳሞት እዩ። ሕጂ ድማ ንምክትታልኩም ደጊምና ንዕድም። ብሂል ቀዳሞት። ጥዕና ሃበልና፣ ከመይ ቀኒኻትኩም? ንሎሚ ናብ ዘዳለናዮ ትሕዝቶ ንሰግር ኣሎና። ሃየ ኣቓልቦኹም ናባና ይኹን። ሰናይ ምክትታል። ሓጢኣትን ንብረትን ተዋህላላይ። ሕለ ዝበልዎስ ተስካር ሓማቱ ይሓሊ። ሕሱም ሰጓጓይ ኣብ ግልጽ የብጽሕ። ሕፍረት ዘይብሉ ጥሜት ኣብ ወርሒ ሕዳር ይመጽእ። ምኽሪ ድሕሪ ግብሪ ፍረ ነየፍሪ። ምዕዶ ንዝሰምዑ እምባ ንዝጸንዑ። ከይመጻና ተጀሃርና፣ ከይተመሃርና ተመራመርና። ዕጫ ይዓርቕ እምበር ኣይፈርድን። ዘለዎ ይሃብካ፣ ዝሰምዐንከ ይንገርካ። ዘልቅሰሉ ዘይብሉ ኣልቂሱ ሞተ ባዕሉ። ዘሎ ይበዝሕ ትብል መጥሓን ቀውዒ። ናብዛ እትስዕብ ሓጻር ዛንታ ክንሓልፍ። ሓደ እዋን ባሕሪ ነጋሲ ቶምቦሳ ንኣይተ ሓምባር በዓል ትኹል ክርእይዎም ቢሎም ናብ ገዝኦም ከዱ። ኣይተ ሓምባር ድማ ብእርጋን ተሰኒፎም ኣብ ኣፍ ደገ ገዝኦም ጸሓይ ክጽለዉ ጸንሕዎም። ሰላምታ ድሕሪ ምልዋጥ ድማ ኣይተ ሓምባር፣ "በል ካብ መጻኻስ ምእንቲ ክሰምዓካ ቅድሚ ሞተይ እንደልቅሰለይ" በልዎ። ባሕሪ ነጋሲ ቶምቦሳ ንሕቶኦም ተቐቢሎም ከምዚ ቢሎም ኣልቀሱሎም። "ጎይታ ክልተ መረብ ኢኻ ጎይታ ሓይሓይ፣ ጎይታ ሩባ ጸዲ ኢኻ ጎይታ ሓይሓይ፣ ስዋኻ መሀከይ ቀዳሓይ፣ ጮማኻ መሀከይ ጠባሓይ፣ ጻሕልታትካ መሀከይ ጸባሓይ፣ ኣንታ ጎይታ ክልተ መረብ ኢኻ ጎይታ ሓይሓይ፣ ኣልቢንካ ኣብ ጎቦ ገናሓይ፣ ወጨፎኻ ኣብ ጎቦ ገናሓይ፣ ኣንታ ጎነቑዶ ወጊእዎ ለሓይ፣ ኣብ ደንበ ወዓልካ ኣብ ጸሓይ፣ ቆልዑ ግዳይ ገደፍካ ንሰብ ደሃይ፣ ከም ከበሮ ካብ ወዓልካ ኣብ ጸሓይ፣ ሎሚ ኢኻ ትደሊ በጻሓይ።" ናብዘን ዝስዕባ ብሂላት ክንሰግር። ኣቦ ዝሓዞ ውላድ ይወርሶ፣ ኢድ ዝሓዞ ኢድ ይጎርሶ። ዝወለደ ይልሕስ፣ ዝበደለ ይኽሕስ። ባዕሉ ዝኣመነ ምስክር ነይደሊ፣ ብስሩ ዝማህመነ ምሳር ኣይደሊ። ኣሚኖም ይምጉቱ፣ ረጊጾም ይሽምቱ። ገባር መጋብርቱ ንድጉሪ መፋግእቱ። ማሰን መልቀስን ኣብ ተቖነይቱ ጥራሕ ደይኮነ፣ ኣብ ሰማዕቱ ዘሕድሮ ጦብላሕታ ቀሊል ኣይኮነን። ሓደ እዋን እዩ፣ ኣቶ ኣርኣያ ተላ እዮም ዝበሃሉ፣ ከንሱ ዓዶም ኣብ ዓዲ ኣኮታቶም ቤት ሸማዕቲ ዝበሃል ዓዲ ዓበዩ እሞ፣ ዕድሚኦም ንመርዓ ምስ ኣኸለ ድማ ኣብኡ መርዓ ተገብረሎም። ኣብቲ መርዓ ድማ ማሰኛ ነበሩ እሞ፣ እቶም ማሰኛ ሙሉእ መዓልቲ ንእንዳ ኣኮታቶም ጥራይ ክውድሱ ምስ ሰምዑ፣ ኣቶ ኣርኣያ ኣቦታተይ ዘይተላዕሉ ኢሎም በዚ ተቖጢዖም፣ መርዓዊ ከንሶም ብድድ ኢሎም፣ "ማሰ እስክታ፣ ማሰ እስክታ፣ ማሰ" በሉ እሞ፣ ኩሉ እቲ ዕዱም ብስንባደ ዓይኑ ፈጠጥ ኢሉ ጠመቶም። መርዓዊ ምዃኖም ገሪምዎ፣ ኣቶ ኣርኣያ ድማ ሰዶ ስለ ዘይተባህሉ ደጊሞም፣ "ኣንታ ማሰ እንደታ ማሰ" በሉ እሞ፣ ሰዶ ምስ በልዎም፣ "ዓዲ ኣኮታተይ ስምዑኒ ጽን በሉ፣ እዚ ማሰኛ ክንደይ ይኸፍእ ግብሩ፣ ንእንዳ ኣኮታተይ ጥራይ የወድስ ንእንዳ ኣቦይ ኣግሊሉ፣ ኣንቱም ዕዱማትከ ስቕ ዲኹም ትብሉ? በል ክነግረካ እንዳቦይ ብስሩ፣ ወዲ ተላ ዘይትብል ወርቂ ዝመንበሩ፣ ወዲ ትኩእ ዘይትብል ወርቂ ዝመንበሩ፣ ኣንታ ወዲ ክንፈ ዘይትብል ወርቂ ዝመንበሩ፣ ወዲ ጎይትኦም ዘይትብል ወርቂ ዝመንበሩ፣ ወዲ ወልደገብርኤል ዘይትብል ወርቂ ዝመንበሩ፣ ቆልዓ ገብራይ ዘይትብል ወርቂ ዝመንበሩ፣ ብጊሓቱ በረኻ ዝወፍሩ፣ ተቓላጢሞም ተጋጢሞም ጸላእቶም ዝስዕሩ፣ ተሰኪሞም ካብ ውሕጅ ዘስግሩ፣ ብቐልጽሞም ኣንበሳ ዘጉርሩ፣ ነብሶም ገዲፎም ንጋሻ ዘድርሩ፣ ቆልዓ መንደፈራ ዓረድ ዘይትብል ብጥቕሉሉ፣ ቆልዓ መንደፈራ ዓረድ ዘይምሖ ስሩ፣ ኣንታ ቆልዓ ጋሌለ ዘይትብል ብጥቕሉሉ፣ ኣቦታተይስ በል ብሰጋር እዮም ዝዘሩ፣ ብሰጋር እዮም ዝዘሩ ኢሎም ነቐፌታዊ ዓይኒ ነዚ ማሰኛ ማሰ ኢሎም ምስ ወድኡ፣ ወየብኡ ዝወዓለ ማሰኛ ድማ ሰንቢዱ ማሰ በለ። ካልእ ትከሰፎ ተኸሲፍና ርኡይ ወዲ፣ ቆልዓ መንደፈራ ዓደት እንዲኻ ህጡር ዓዲ፣ ዓዲ ዕፉን ጀራዲን፣ ዓዲ በራዕዲ፣ ዓዲ ሓፊሶም ዝህቡ ብዘይ ፍቕዲ፣ ዓንጊሎም ዝሰዱ ሓላፊ መንገዲ፣ ካልእ ትከሰፎ ተኸሲፍና እታ ወዲ፣ ዓዲ ወራዙትወ ለምለም ዓዲ፣ ወዲ ባሻይ ተላ በሊሕ ወዲ፣ ዘርኢ እንዳ ሽም ተኽለ ጽሩይ ትውልዲ፣ ቆልዓ እንዳ ተፍረሓንስ እንዲኻ ጽሩይ ትውልዲ፣ ቆልዓ እንዳ ዕቑቢትወ ጽሩይ ትውልዲ፣ ዘርኢ እንዳ ህብትዝጊ እንዳ ምሽኩንቶ ጽሩይ ትውልዲ። በል ሓደራ ከምዚ ገይሮም ንኸይትብሎም ንዓዲ፣ ማሰኛ ተመልሶ ቅለተ ከይመጸና ሕንኡ ክፈዲ። እሞ ዝወደይ ንኢድና ክንበካ ንንኣዲ፣ ድቂ ተሓዘልካ ኣብ ሕጽኖት ንእዲ፣ ፈጣሪ ድማ የበኩርካ ወዲ ኢሎም ማሰ በሉሉ እሞ፣ ከምታ ዝበልዎ ወዲ ተበኮረ፣ ነቲ በኹረ ወዶም ድማ በሪህ ዝብል ሽም ኣጠመቕዎ እሞ፣ ኣብ መወዳእታ ዓመት ምስ ገበረ እቲ ወዶም ጠቕሊሎም ንመንደፈራ ዓረት ኣተዉ እንብለኩም። ኢዮብ ገብሩ ዘሪጋ፣ ክፍለ ሰራዊት 16 ዓሰብ። መንግስ ተስፋማርያም ካብ እምባትካላ ናብ ዝለኣኸልና ብሂላት ክንሰግር። ፈረሰኛ ክሃድም እግረኛ እንታይ ደው ኣበሎ? ፈሪሆም እምኒ እንተወርወሩ ዝብኢ ወጸ ካብ ድሩ። ፍቶ ጽላእ ቅጫ ዳጉሻ እብላዕ። ግራት ብደረቱ መንደቕ ብሰረቱ ይፍለጡ። ጎረሮ ዝውሕጦ ኢድ ይፈልጦ። ጓል ዓድኻ እንተ እተኻያ ሰበይትኻ፣ እንተ ፈታሕካያ ሓብትኻ። ግደፍ ወደል ከይትኣቱ ብገደል። ጎደቦ ወራሪ፣ ኣንበጣ ተመራሪ። መንግስ ተስፋማርያም ብዘይካዚ ነዛ ሓጻር ወግዒ ልኢኹልና ኣሎ። ሓደ መንቀላወጢ ዝኾነ ሰብኣይ ነቶም ጎረቤቱ ቡን ክቐልዉ እንከለዉ ሰምዖም። ቡን ፈሊሓ ክሳብ ትወርድ ከኣ ይከታተሎም ነበረ። ካብኡ ተበጊሱ፣ "ኣቱም ገዛ ደሓን ዶ ሓዲርኩም?" ምስ በሎም፣ እቶም ኣብኡ ዝነበሩ ምምጽኡ ዘይተበርሆም እዮም ዝነበሩ። ንስሙ ኸኣ፣ "መስገን እተዉ" ምስ በልዎ፣ ገዛ ኣትዩ ኮፍ በለ። ብድሕርዚ፣ "ዓወል ከላ እንታይ ገበርኩም ቢልና ኢና እምበር፣ ሳልሰይቲ እያ" ምስ በልዎ፣ "ደሓን ዘይመውዓይ ዝኾነኒ" ቢሉ ነታ ቡን ተቐበሎም። ጥዕም ኣቢሉ ኸኣ፣ "ዋዕ! እዛ ናትኩም ቡንሲ ናይ ገዛና ኣወል እያ" በሎም ይበሃል። ነመስግን መንግስ ተስፋማርያም ካብ ምምሕዳር ምምዕባል ዓቕሚ ሰብ ሚኒስትሪ ምክልኻል እምባትካላ። ዝኸበርኩም ተኸታተልቲ መደብ ብሂል ቀዳሞት፣ ንሎሚ ዘዳለናዮ ትሕዝቶ ኣብዚ ንዛዝም። እዚ ንዓለምና ኣብ ከቢድ ሻቕሎት ኣውዲቑ ዘሎ ሕማም ቫይረስ ኮሮና ንምክልኻል ዝከኣለና ንግበር እናበልና ንሰናበት። ኣዳላዊ መደብ ዮናስ ኣብርሃም። ከም ሎም ብዝሓነ ሰላም የራኽበና። ሰላም። ኤረይ ዓደይ ሰፊርክዮ ትሕልመይ፣ ሕድር ውዒለ ብኣኺ እንደይ መዓለይ። ዕበይለይ ልዕሊ ካልእ ኩንለይ፣ ንሱ እዩ ትሕልመይ፣ ንሱ እዩ ትሕልመይ። ሕልምታተይ ፋሕ ከይብሉ ንስኺ ገለ ማእከለይ። ንስኺ ስሕበተይ፣ ንስኺ ማእከለይ። ዓደይ ክብረተይ ኣውዒለዮ ቁጻር ኮይኑ ንስኺ ኮንኪ ብርሃነይ። ንስኺ ስሕበተይ፣ ንስኺ ማእከለይ። ዓደይ ክብረተይ ሰንደል ከይብል ሲና መንገደይ ጸዳል ተኾይኑ ዓደይ ዋሕሰይ። ምሳኺ ዝብል ክሳብ ዝዓርፍ ሕልም ዝሓድር ዘይርብርብ። ኔው ነጀዋ ይብልኔ ከም ቀደመይ ከም መያታተይ። ስምኪ ክደምቕ ኣብ ዘለኽዎ ከተግብሮም ሕልምታተይ። ኣነ ከተግብር ሕልመይ፣ ከተግብር ሕልመይ፣ ከተግብር ሕልመይ፣ ከተግብር ሕልመይ ክኸውን እዩ እቲ ንሓስቦ ኣብ ውሽጢ ደገ በቲ ንሓልሞ። ክኸውን እዩ እቲ ንሓስቦ ኣብ ውሽጢ ደገ በቲ ንሓልሞ። ኣነ ከተግብር ሕልመይ፣ ከተግብር ሕልመይ፣ ከተግብር ሕልመይ፣ ከተግብር ሕልመይ። ኤረይ ዓደይ ብኣኺ ኮይኑ ትሕልመይ። ኤረይ ዓደይ ብኣኺ ኮይኑ ትሕልመይ። ሕልሚ ቀትረይ ሕልሚ ለይተይ ሓበነይሲ ዓደ ኤሪቶ እኩብ ሕልምታተይ ዝብል ዝብል ጸጋ ኣለኪ ዓደይ። እኩብ ሕልምታተይ ዝብል ዝብል ጸጋ ኣለኪ ዓደይ። ኤረይ ዓደይ ብኣኺ ኮይኑ ትሕልመይ። ዓደይ ኤረይ ብኣኺ ኮይኑ ትሕልመይ። ላሎ ሓደ ግዜ ሓሊመሲ ዓደይ ጸዳል ዓሲልዋ ሓመድ ማሎ ኸቢብዋ። ላሎ ኣብቲሐዮ ናብ ዓበይቲ ኢሎምኒ ሓቂ ጋኒ ዘይተርፍ ክቡር ራእይ። ኤረይ ኣለክለክ ጽቡቕ በጽሕዮ ዓደይ ኣለክለክ ሰናይ ዘበን ጀሚርክዮ ዓደይ ኣለክለክ ጽቡቕ በጽሕዮ ኤረይ ኣለክለክ ሰናይ ዘበን ጀሚርክዮ። ኣነ ምሳኺ ኣብ ዘለኹሉ ልበይ ንዓኺ ሕልመይ ዝቕጽል ልዕሊ ማንም ስም ክጸውዓኪ። ኣነ ምሳኺ ኣብ ዘለኹሉ ልበይ ንዓኺ ሕልመይ ዝቕጽል ልዕሊ ማንም ስም ክጸውዓኪ። ኤረየ ንብል ኣለና ኤረየ ብሓንቲ ልቢ ኤረየ ኣብ ኩሉ ጫፋት ኤረየ ከነረጋግጽ ዕቤትኪ። ዓደይ ኣለክለኪ ጸጽቡቕ በጺሕክዮ ኤረይ ኣለክለኪ ሰናይ ዘበን ጀሚርክዮ። ዓደይ ኣለክለኪ ጸጽቡቕ በጺሕክዮ ኤረይ ኣለክለኪ ሰናይ ዘበን ጀሚርክዮ። ኣነ ምሳኺ ኣብ ዘለኹሉ ልበይ ንዓኺ ሕልመይ ዝቕጽል ልዕሊ ማንም ስም ክጸውዓኪ። ኣነ ምሳኺ ኣብ ዘለኹሉ ልበይ ንዓኺ ሕልመይ ዝቕጽል ልዕሊ ባርከስ ክቡራት ተኸታተልቲ፣ ሓፈሻዊ ትሕዝቶና ንምዝዛም መጠቓለሊ ዜና። ኣብ መወሸቢ ማእከላት ኣዲባራ፣ ዓሊ ግድርን ኦም ሓጀርን ዞባ ጋሽ ባርካ ከምኡውን ሰርሓ ዞባ ደቡብ ተዓቒቦም ንዝጸንሑ ትማሊ 18 ነሓሰ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ተለኺፎም ጸኒሖም። ማሕበር ኣፍረይቲ ኣሕምልትን ፍረታትን ንዞባ ኣቑርደት ብ16 ነሓሰ ሳልሳይ ጉባኤ ኣቃኒዑ። ኣቦ ወንበር ማሕበር ሸኽ ዳውድ ሓጅ መሓመድ ኣብ ዘስምዖ ቃል፣ ሕርሻ ሓያል ጻዕሪ፣ ተመክሮን ገንዘብን ከም ዝሓትት፣ ነዚ ንምብዳህ ድማ ንቕሓትን ውዳበን መሰረታዊ ምዃኑ ብምጥቃስ፣ ዛጊት ዘይተጠርነፉ ሓረስቶት ኣብ ማሕበር ክጥርነፉ ጸዊዑ። ክቡራት ተኸታተልቲ፣ ዜናን ሓፈሻዊ ትሕዝቶናን ተዛዚሙ ኣሎ። ንስለ ምክትታልኩም ነመስግን። ደሓን ዋዕሉ። ዓወት ንሓፋሽ። ኣህዶም ጎሎክ ኣፈርፌ ህዳይ ኡድማ ክረክ መልሕነልፊ ኬ ነሞ ቦልኬ 7131 መልሕነልፊ ኬ ቦልኬ 0.231 ፋንቲ መክረካይ 9.2 ሄርዚ FM ኬ ሳትላይት ድረላይ ባዳክ መንጎ ደሪ ፈልታይ ሰቤ ኑመረሔናይ ዳግማይ ሰባ። Masakadale tobu koy mahiseni ane isine kafimi Eritro mattaha dongolo, Eritro mattaha dongolo koy afarafi eddagosa alsakai 8.9 namukom ke labatanai 4 saku ala malhin ke garabs hasen harlai dagi imbom. Afed harso malakini maisadega. Gash Barka ke gabrka ke lai desu sugo hinana marakai kenite bin hin fokka ol 8.9 yakki mari coronavirus dalka daggi min hisugen. Kibata asaba derka ke labah dawri laki bigu bahatu obakai gaitiman. Almaniya ke Israeli arana andei hittali ei abana inna elle beretto ibisu hakai gaitiman. Abuk sugun da qaimbo da fot higila kaine katata. Gash Barka haraka ke kai Adebrai, Aligidiri, Um Hajarai, tonnaha kadu gabbira ka ke kai sarha dari falai, desoto sugisin hinana maraya difide gersitintan arsitte kimeti hinan temetintan Eritrini, kimale airoi, Ogosos arsakai 10 bahara harasi laboratory fokka oloi keneti abeni hinana kusa alai 8.9 yakki hinana marei, coronavirus dalka daggi min hisugen. Ama dalka hai daggi min hisugen hinana marei, Adebra kai 8.6 yakki hinana mari Adebraha, deso arhalai getimi ewakai, inkinum kadoi Aligidiri, inkinum Um Hajarai, inki auka tonnaha kadoi, sarha fantena deso budalai, coronavirus getimi hinan marai kinni tinmiye sidigen. De udurihi adata kadoi Sudan ke Ethiopia kai imeti inana marayai adalka daggi min sugen kinni tinmiye sidigen. Ummatta rasu kurasoi gersitintan raka kai tange tintan udurui wasu taketintan.